عود كل جزء مقطعلي هذين زنقركم نتبتات انترا كنا تجبرين كيلنا دما كنقصلينا نقصل انترا لنا خوينا دما عوتاتنا معناتو كاب تسفى ورا زخف ነገር ስለዚህ ለተስፋ እንተራ ወሪጥካ ሜት ካለኻ ማለት ቀዳማይቲ ኩሉ ግዜ ከለካ ግዜ አይተጸበ በዚ ሎም ዘለካ ግዜ አበርቲ አኻ ስራሕ ወይ ድማ አበርቲ አኻ ጻዓር አብ ዕድል ዝበሃል አይተእመን አይተማረ ካላይቲ ቀጻልነት ሃልኻ ጽናዕ አብ ጀሚርካ ዘለኻ አብ መፈጸምቱ ንጻሕ በቀጻልነት ጽናዕ ሳልሰይቲ ድማ መስዋዕቲ ክፈል መስዋዕቲ ከይከፈልካ ወላ ሓደ ነገር ክመጽ ዝኽእል ነገር ስለዘየለ ንኣብነት ኣብ ድኳን ፒሮ ደሊኻ ኸይካ ናይ ፒሮ ዋጋ ከይከፈልካ ፒሮ ክትረክብ ስለዘይ ትኽእል ራብዓይቲ ድማ ርእሰ ተኣማንነት ይሃልኻ ኣብ ትሰርሖን ኣብ ትዛረበን ኣብ ኩሉ ነገር መጽናዕቲ ዝተሓወሶ እንተዳ ኮይኑ ብርእሰ ተኣማንነት ድማ ስራሕዮ ወይ ድማ ግበሮ ሓምሸይቲ ድማ ኣወንታዊ ኣተሓሳስባ ይሃልኻ ወይ ድማ ኣወንታዊ ኣመለኻኽታ ይሃልኻ ሰባት ብዝተፈላለዩ ዓይኒ ይረኣዩኻ ብዛዕቦም ኣይትገደስ ጥራሕ ንስኻ ኩሉ ዝበሉኻ ወላ ይፅረፍኻ ወላ ድላይ ምበሉኻ ግን ኣወንታዊ ኣተሓሳስባ ይሃልኻ ብመንገዶም ከንጋራ እዩ ስለዚ ነዚኣተን ክንገብር እንተዳ ክኢልና ኩሉ ግዜ እንታይ ክንኮይና ክንቅፅልና ንቕፅል እንተዳልና ኮይንኻ ዕውታት ኢና